ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩስ ኢንተርቴይንመንት እዩ። ሎሚ ቀዳም ምሸት እዩ። ኣብ ዝሓለፈ ረቡዕ 10ይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 11 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ዝኸበርኩም ሰማዕቲ፣ ንምዝኽኻር ካብ ዝሓለፈ ውሑድ ከዘኻኽር። ዝፋን ሓንቲ ኣይገደሳን። ዘይትትኩስ ደኣ። ንሞት ዝፈርሕ ድዩ መሲልካ? ፈካሪ፣ ፈካሪ ወፈካሪ። ቻኩር ግን ንዕኡ ድኸውን እዝኒ ኣይነበሮን። ሃንደበት፣ "ቻኩር፣ ቻኩር፣ ቻኩር! ኣብ ጁባ ናይ ፍናን መፍትሒ ረኺብና!" ሕጂ ግን ዝኾነ ዝነግረኩም ኣለኒ ቤተ ወልደ። እቲ ዝበልኩኹም ስሱዕ ሓወይ ትማሊ ደዊሉለይ ነይሩ። ሀ? እቲ ሃብታም ዝበልካኒ ዲታ? እወ ቤተ ወልደ ንሱ። ደዊሉ ክንራኸብ ዶ ገለ ዶ ኢሉኒ። ባዕ! እንታይ ትዛረብ ኣለኻ ኣታ? ሀ? ኣብ ቤተ ወልደ በቲ ዘዕለሎም ዕላል ስንብድ ኢሎም ሓተትዎ። ኣብዚ ኢና በጺሕና ነይሩና። ዝቕጽል መበል 11 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣቦይ ተወልደ በቲ ገራሚ ዕላል ኣእዛኖም ጸልዮም ክሰምዑ ጸኒሖም ምስ ወድአ ምኽሮም ለገስሉ። በቲ ቁሪ ሰዓል ስለ ዝተላዕለቶም ክዛረቡ ይሽገሩ ነይሮም። ኣይ ቴዲ ወደይ፣ ጥልመት ደኣ ናይ ግዜና ንጉስ እንድዩ ኮይኑ ዘሎ። ምናልባት ከሰንብደካን ከገርመካን ይኽእል እዩ። ሎሚ ዳርጋ ከም ቅቡል ወሲድናዮ ኢና። ንዓሞ ናባይ ቅረብ ዝወደይ፣ ቅረብ እስኪ፣ ሓደ ዕላል ክዕልለካ እየ። ኣቦይ ተወልደን ቴድሮስ ከዕልልዎ መሬት ጸልሚቱ ስለ ዝነበረ፣ መታን ገጹ እንዳረኣዩ ክዛረቡ ንዓ ናባይ ቅረብ በልዎ። ቴድሮስ ምርኩሱ ኣልዒሉ ቀስ ኢሉ ሃሰስ እንዳበለ ናብ ኣቦይ ተወልደ ቀረቦም። ንሶም እውን ኮፍ ዝብለሉ ቦታ ኣስተኻኸልሉ። ቴድሮስ መራሒቱ ዝኾነት ምርኩሱ ብግቡእ ኣቐሚጡ፣ ክልተ ኣእዳዉ ኣብ ሰለፉ ቀርቂሩ፣ እዝኑ ጸልዩ ከዕልልዎ ተጸበየ። እዋይ፣ ናይዛ ከተዓራርየልካ ሓፍ ዝበልክዋ እኮ እያ ቁሪ ኣትያትኒ። ርኢኻ? ኣሪግና ማለት እኮ እዩ። ኣጆኻ ኣይትሰንብድ። ከምኡ እዩ ዝገብረኒ። ትርእየኒ ኣለኻ ዶ? ትማሊ ግን ካልእ ሰብ እኮ እየ ነይረ። ኣሜሪካ ወዲ 18 ዓመት እየ ኣትየ። ኣብ ትምህርተይ ብሉጽ ውጽኢት እንዳመዝገብኩ እየ ድማ ትምህርተይ ወዲኤ። ኣዕሊለካ እንደ ነበርኩ፣ ስርሐይ ፋርማሲስት እዩ ነይሩ። ቅድሚ ምውፀይ ዓባየይ ትብለኒ፣ ዓባየይ ትብለኒ ዝነበረት እየ ከዕልለካ ደልየ። ንኣሽቱ እንዲና ነይርና። ገና ሕማቕን ጽቡቕን ዘይንፈልጥ ቆልዑ። ኩልና ደቂ ገዛውቲ ምስ ኣብ ሻሂ ተኣኪብና ኮፍ ኢልና ጽንጽዋይ ክንሰምዕ ኢና ነምሲ። ኣብ ሻሂ ዕላላ ጥዑም እዩ። ዝገርመኒ ነገር፣ ክሳብ ክንደይ ኣቦታትናን ኣዴታትናን ትኩራት እዮም ዘለናዮ ግዜ ይትንበይሉ ነይሮም። መጽሓፍ ኢልዎ እንድዮም ዝብሉ፣ ሓቆም እዮም። ካብ መጽሓፍ ቅዱስ ዘውጽዎ ብዙሕ ትንቢታት እዮም ዘዕልሉና ነይሮም። ደቀይ ትብለና እዛ ዓባየይ ቅጭን። ኩሉ ዓዲ ኣብ ሻሂ እንዳበለ እዩ ዝጽዋዓ ዝነበረ። ከምኡ እዩ፣ ንስኹም ቆልዑ ኮንኩም ኣይትፈልጡን ኢኹም እምበር፣ ኣብ ሓደ ዓዲ በቲ ህዝቢ ፍቱው ወይ ተሰማዒ ዝኾነ ሰብ ንሰበይቲ ኣብ ሻሂ ትብለን፣ ንሰብኣይ ድማ ባሻይ ትብሎ። ዓባየይ ድማ ኣብ ሻሂ መጸውዒዐን እዩ ነይሩ። ለባም ሰበይቲ እንድየን ነይረን። ሕዙን መን ኣጸናኒዕዎ እዩ? ዝተባእሱ መን ዓሪቕዎ? ኣይዋ ዓባየይ ብርኽቲ ዘርኢ። ኮለል ደብዚሐልካ ቴድሮስ ወደይ። ናብቲ ቀንዲ ዕላለይ ከምጸካ። ኣቦይ ተወልደ ነቲ ጀሚሮም ነቲ ስለ ዝገድፍዎ ዝነበሩ ንዕላሎም ጠርኒፉ ክርድኦ ኣይከኣለን። ህህ ክብሎም ስለ ዝነበሮ ግን ሄሉ ምስማዕ ቀጸለ። ካብ ርእሰይ ምፍላይ ዝኣበየትኒ ናይ ሓንቲ ምሸት ናይ ኣብሻይ ዕላል እንደ ዘኪረ፣ "ደቀይ" ኢላትና ዓባይ ቅጭን። ከይከሓስክዋ ፍረ ውላድካ የርእየኒ ኢላ ከም ዘይመረቐትኒ፣ ኣይ ሓሊፍለይ፣ ኣይ ውላደይ ሪኣ ብዓለም ኣርኪባታ። ኣብሻይ ወ እዛ ብርኽቲ ዓባየይ። እቲ ዘዕለለትና ዓባያ ከም ዘዕለለታ ጌራ እያ ነጊራትና። ንዓባያ እውን ዓባያ ኣዕሊላታ ትኸውን። ሰንሰለት ወለዶ ነዊሕ እንድዩ። ኣቦታትና ኸ ከምኡ እዮም። ካብቲ ዝሰምዕዎ ንመጻኢ ወለዶ እንዳውረሱ እዮም ዝኸዱ። እዚ ዘረባ እዚ ትንቢት እንድዩ። ድሕሪ ክንደይ ዓመታት ምጾታት ዝበሃል ናይ ዓለም መወዳእታ ክመጽእ እዩ። ሽዑ መንእሰያት ንምዕራብ ገጾም ክጠፍኡ እዮም። ኣብቲ ተሪር ግዜ ሓውን ሓፍትን ክባልዑ እዮም። ገንዘብ ክነግስ እዩ። ብገንዘብ ኩሉ ሰብ ክሽየጥን ክልወጥን ክግዛእን እዩ። ነቲ ተሪር ግዜ ብዓቕሊ ዝሓለፎ፣ ካብቲ ሓንቲ መንገዲ እግዚኣብሔር ዘይወፀ ሰብ ግን ኣየወርኤና። ሰላም ከስተማቕር እዩ። ብዙሕ ናይ ፖለቲካ ጸገማት ክመጽእ እዩ። ሃይማኖታት ንሕድሕዶም ክዋናጀሉ እዮም። ሰባት ክፈላለዩ እዮም። ኣነነት ክነግስ እዩ። ሕፍረትን ቅንዕናን ክቕንጠጥ እዩ። እቲ ግዜትስ ኣየርእየና ትብል ዝነበረት ዓባይ። ኣየወ፣ እዛ ዓባይ ብርኽቲ። ቴድሮስ፣ ኣይትሰከፍ። ሕሱም በላዒ ሰብ ዝኾነ እዋን ስበል ኣርኪብልናን ተቐልቂሉና ኣሎ። ሓውን ሓፍትን ደኣ እሞም ተጠላለሙ። ሰብ ደኣ ገንዘብ ምሂዙ ኣብቲ ዝመሃዞም ተዓቕበ ሰብ ዶ ደኣ ከም ዝምኾነ ቴድሮስ ወደይ። ስለዚ ናይ ሓቡኻ ጥልመት ኣባኻ ጥራይ ኣይኮነን። ሓደ ግን ኣሎ ዘይጠልመካ፣ ድራር ዕለትካ ዘይከልኣካ፣ ስሙ መስግኖ፣ ፈጣሪ ዓለም ጥራይ ንውላዱ ዘይጭክን ወይ ለቦኻ። ኣብ ቀረባ እንዶ ምጻእ። ህዝቢ ኤርትራ ሳላ ተጋደልትና ናጽነት መጽያ እንዳበለ እኮ እዩ ፈኪሩ። ተመስገን ኣምላኽ፣ እንኳዕ እዛ ሰላም እዚኣ ረኣኻና ኢሉ ንፈጣሪ ዘመስገነ ነይሩ ድዩ? ምስጢር ዓወት ደቂ ሰባት ጸጋ እግዚኣብሔር እዩ ዝወደይ። ዝረኣኻዮ ጸጋ እንተዘየመስጊንካዮ፣ ዝረኣኻዮን ዝረኸብካዮን ጸጋ እንተዘየመስጊንካ ክትምንጠል ኢኻ። ስለዚ ዘለኻዮ ተመስገን ኢልካ ሰላምካ ረኺብካ ሕደር። ለባም እንዲኻ ኣይተማርር ኢኻ። ኩሉ ግዜ ተመስገን በል። እዚ ናትካ ምህላው ዝሰኣንዎ ብዙሓት ኣብ ዙርያኻ ከም ዘለዉ ኸኣ ዘክር። ሓራዲ ዝወደይ። ቴድሮስ ብዘረባ ኣቦይ ተወልደ ተጸናኒዑ ሓይሊ ወሲዱ ዝበልዎ ድማ ኩሉ ሓቂ ምዃኑ ኣመነ። ኣቦይ ተወልደ ኣብታ ለይቲ ምስኦም ክሓድር ዘቐመጥዎ መሸማዕ ኣውፂኦም ሃብዎ። ሰዓል በርቲዕዎም ዓቕሎም ኣጻበቡ። ኣቦይ ተወልደ፣ ቁሪ ወሲድኩም። ኣነ ደሓን እዚ ጃኬት ኣይኣኽለኒ፣ እዚ መሸማዕ ንዓኹም ውሰድዎ። ቴድሮስ እዩ ተሰኪፉ ተዛሪብዎ። ደሓን ዝወደይ፣ ደቅስ ደኣ። ገድፈኒ። ከብደይ ጥርሑ ስለ ዝኾነ ቁሪ ኣሰኒፍኒ እምበር፣ ካልእ መዓልቲ ደኣ ከምዚ ዘይገብረኒ። ምትሕልላዮም ደስ ዝበሎም ኣቦይ ተወልደ ጸሎቶም ገይሮም ደቀሱ። ኦ ጎይታይ፣ እዛ ዘለኽዋ ሰላም ናትካ እያ እሞ ተመስገን ጎይታይ። እዚኣ ኣይትኽልኣኒ። ተመስገን፣ ተመስገን። ከምዚኣ ጸጋ ምንባር ዘይረኸቡ ድማ ምሕረትካ ግበረሎም። ባዕልኻ ዝፈጠርካያ ነፍሲ ሰፈራ ኣይጠፍኣካን እዩ እሞ ጽላልካ ዘርግሓልና ጎይታይ ማዕረይ። ቴድሮስ ንጸሎት ኣቦይ ተወልደ ሰሚዑ ኣሜን ኢሉ ምስኦም የዒንቱ ሰም ኣቢሉ ናብ ድቃሱ ኣተወ። ኮኾብ ብጉያ ማዕረግ ዝነበራ ክፍሊ ምስ በጽሐት ሓካይም ከይትኣቱ ከልከልዋ። ሰንቢዳ ርእሳ ሒዛ ኣብራኻ ረድረድ ኢልዋ ብፍርሒ ኣንቀጥቂጣ ናብ መሬት ክትወድቕ ዝረኣየት ነርስ ብድሕሪኣ መጺኣ ደጊፋ ደው ኣቢላ ኣረጋግአታ። ኮኾብ ሞት ናይ ማዕረግ ክትሰማዕ ኣይደለየትን። ንፈለማ ግዜ ኣብቲ ቦታ ትመጽእ ነይራ። ይትረፍ ናይቲ ትፈትዎ ሰብ ሞት ክትርእን ክትሰምዕን ካልእ ሰብ መይቱ ክትሰምዕ እውን ኣይትደልን እያ። ኣጆኺ፣ ደሓን እዩ እኮ፣ ሓውኺ ኣይኮነን፣ እቲ ብጥቕኡ ዘሎ ሰብኣይ እዩ መይቱ። ነርስ ከተረጋግኣ ኢላ እቲ ሓቂ ነገረታ። ብሓቂ? እስከ ከማሕልለይ። ኡፍ፣ ተመስገን፣ ተመስገን ጎይታይ። ፍኹስ ኢልዋ ኣብ ርእሳ ተጻዒንዋ ዝነበረ ስንባደ ብሓንሳብ ተቐንጠጠላ። ብዛዕባ እቶም ሞይቶም ዝብከየሎም ዝነበረ ሰብኣይ ኣይሓሰበትን። ነታ ነርስ ኩሉ ብዛዕባ ማዕርግ ምስ ሓተተታ ድማ ነርስ እቲ ሓቂ ነገረታ። ማዕርግ ኣብ ርእሱ ማህረምቲ ከም ዝነበሮ፣ ደሓን ከም ዝኾነ፣ ድሕሪ ዝተወሰነ ሰዓታት ክበራበር ትጽቢት ከም ዝግበረሉ ኣፍሊጣታ። ኮኾብ ንባርጤ ካብ ልባ ረገመቶ። ኣብ ቅድሚ ዓይና እዩ ብእምኒ ገይሩ ንማዕርግ ሃሪምዎ። ማዕርግ ከምዚ ኢሉ ሕክምና ክበጽሕ እውን ትጽቢት ኮኾብ ኣይነበረን። ከቢድ ማህሰይቲ ከም ዝነበሮ ትርእዮ ነይራ እያ። ሓካይም ተስፋ ስለ ዝሃብዋ ግን ምስኡ ክትሓድር ኣብ ጎኑ ኮፍ ኢላ ዓይኒ ዓይኑ እንዳጠመተት ክበራበር ተጸበየቶ። ነርስ ሞባይል ናይ ማዕርግ ሒዛ መጺኣ ንኮኾብ ሃበታ። እታ ነርስ ተደዊላ ከም ዝነበረት ስለ ዝነገረታ መን ከም ዝደወለ ክትሪኣ ክትከፍታ ደልያ ነይራ። ውሽጣ ግን ፍቓድ ኣይሃባን። ውልቃዊ ቴሌፎን ናይ ማዕርግ ክትፍትሽ ኣይተዋሕጠላን። ከምዛ ዝሪኣ ዘሎ እምነት ዘግደሎት ኮይና ስለ ዝተሰምዓ ከም ዘላታ ዓጽያ ኣብ ጁባኣ ኣቐመጠታ። እታ ሞባይል ናይ ማዕርግ ከመይ ኢላ ነርስ ሒዛታ ካልእ ዘገረማ ጉዳይ እዩ። ድሒራ ከም ዝሓሰበቶ ግን እቶም ንማዕርግ ሒዞሞ ዝመጹ ሰባት ሞባይሉ ምስኦም ስለ ዝነበረ ምናልባት ኣብ ነርስ ገዲፎምሉ ከይዶም ክኾኑ ይኽእሉ ኢላ እውን ግምታ ሂባ። ኮኾብ ኣብ ጎኒ ማዕርግ ኮፍ ኢላ የማነይቲ ኢዱ ሒዛ ክተዕልሎ ጀመረት። ማዕርግ ኣይሰምዓን እዩ። ልክዕ ዝሰምዓ ዘሎ መሲልዋ ከም ጥዑይ ሃተፍ ኢላ ክትዛረብ ጀመረት። ማዕርገይ፣ ግድን ክትስእ ኣለካ። ዝገርም ፍጻመ እዩ። ለኪመካ ምሽ? ሰላምካ ዝርግርግ ኣቢለ ማዕርገይ። ደሓን ምሳይ ተዘይትላለ፣ እቲ ፈለማ ክላለየካ ከለኹ ገጽ ተትኸልኣኒ ነይርካ፣ ኣብ መዓት ባርጢ ኣይምወደቅካን ማዕርገይ። ሄርሞን እውን ኣይመፍቀረትካን። ትፈልጥ ትኸውን ማዕርገይ? ሄርሞን እኮ ናተይ ህልኽ እያ ንዓኻ ኣፍቂራትካ። ናተይ ህልኽ እኮ እዩ ምሳኻ ፍቕሪ ሒዝዋ። ግን ዕረ ይጥዓማ እምበር ማዕርገይ ብኣይ ኢኻ ትፍቀር። እመነኒ ማዕርገይ፣ ንዓይ ምሳኻ ዘይውዳእ ፍቕሪ እዩ ዘለኒ። ማዕርገይ፣ ፍቕሪ የብልካን መስለኒ። እስከ ሕጂ ሓቂ ተዛረብ። ንዓይ ዶ ወይስ ንሄርሞን ተፍቅር? ንመን ትመርጽ ተዛረብ። ከይትርስዕ። ምስ ተሳእኻ ክትነግረኒ ኢኻ ማዕርገይ። ማዕርገይ፣ መልክዐይ እኮ ክፍእቲ እየ መስለኒ። ሄርሞን ካባይ ትጽብቕ ትኸውን እያ። ኣነ ግን ጸላም ኮይነ እምበር ምሽ ጽብቕቲ እየ። ሄርሞን ካባይ ስለ ትቐይሕ ንሳ ትጽብቕ ማለት ድዩ? ማማ እኮ ሕብርኺ ቸኮሌት እያ ትብለኒ። ውሽጠይ ፍቕርን ቅንዕናን ዝተመልአ እዩ ልዕሊ መልክዐይ ማዕርገይ። እመነኒ፣ ሄርሞን ምሳኻ ትኸይድ ሰብ ኣይኮነትን። ብኸመይ እንዶ በለኒ። ቀዳማይ፣ ትዕቢት ኣለዋ። ካልኣይ፣ ሰብ ትንዕቕ እያ። ሳልሳይ ከኣ ዘዋር እያ። ዋላ ክምሕለልካ ማዕርገይ። ከኽፍኣ ኢለ ኣይኮንኩን። ካብ ንኣሽቱና እኮ ኢና መሓዙት። ኣነ እዚ ኩሉ የብለይን። ይኾነካ እየ ማዕርገይ። ድሌተይ ናትካ ክኸውን እዩ። ዋላ ንሃርሞኒ እቲ ብቴሌፎን ድድውለለይ እኮ ስዒርካዮ ኢኻ። ናትካ ምዃን እዩ ዝብራኒ። በጃኻ ስምዓኒ። ኮኾብ ንብዓታ እንዳዘረወት ንማዕርግ ክምልሰላ ከይተጸበየት በይና ተዛረበት። ከይወደአት ግን ሓካይም ስለ ዝመጹ ካብቲ ክፍሊ ንደገ ወጸት። ኣብ ደገ ተዓጽያ ዝወዓለት ሞባይላ ከፊታ ብዙሕ ደወል እውን ጸንሓ። እቲ ደወል ናይ ገዝኦም እዩ። ተሻቒሎም እዮም ክድውሉላ ውዒሎም። ክትድውል ቴሌፎን ናብ እዝና ኣጸግዕ ምስ ኣበለታ ግን ኣቦኣን ኣዲኣን ከምኡውን ሓፍታ ያነት መሓዛኣ ብቕድሚኣ ህሩግ በልዋ። ሙሉእ መዓልቲ ደዊሎም ምስ ሰኣንዋ እዮም ናብ መሓዛኣ ደዊሎም ሓቲቶማ። ያነት መሓዛኣ ኸኣ ማዕርግ ወዲ ቤት ትምህርቶም ከም ዝተሃርመ ኣብ ሕክምና ከም ዘሎ፣ ኮኾብ ምስኡ ክትህሉ ከም ትኽእል ዝኾነ ሓበሬታ ስለ ዝሃበቶም እዮም መጺኦም። ኮኾብ ሰንቢዳ ፈዚዛ ጠመተቶም። ወላዲኣ ሓሪቑ እኮ ተነበረ፣ ንኮኾብ ግን ጸገማ ቀልጢፉ እዩ ተረዲኡላ። ገዛ ክትከይድ ሓቲቶማ። ንሳ ግን ካብ ማዕርግ ክትፍለ ከም ዘይትደሊ ኣቕቢጻቶም። ኩሎም ተረጋጊኦም ምስኡ ትሕደር ደሓን ኢሎም ገዲፎማ ከዱ። ያነት ገና ገዛ ከይኣተወት ከላ ናብ ሄርሞን ደዊላ እቲ ዘጋጠመ ነገረታ። ሄርሞን ሰንቢዳ ካብ ዓራታ ተሲኣ ብጉያ ናብቲ ዝተባህለ ሕክምና ተበገሰት። ብታክሲ እንዳኸደት ከላ ኣብ ርእሳ ብዙሕ ሓሳባት መጻ። ዝተቐበለታ ጓል ሃርሞኒ ኣብ ሕክምና ከም ዘሎ ነጊራታ። ማዕርግ ድማ ሕክምና ኣሎ ተባሂላ። ዘቕስን ኣይኮነን። ደጋጊማ ናብ ሃርሞኒ ደወለት። ቴሌፎን ናይ ሃርሞኒ ግን ዝቕበላ ሰብ ኣይነበረን። ኮኾብ ኣብ ኣፍ ደገ ንፋስ እንዳተሃርመት ከላ ናብ ሃርሞኒ ደዊላ እቲ ዘጋጠመ ኩሉ ክተዕልሎ እሞ ከረጋግኣ ከማኽራ ክትድውል ደለየት። ጸጋመይቲ ኢዳ ናብ ጁባ የእትያ ቀዳመይቲ ዘውጸታ ናይ ማዕርግ ቴሌፎን እያ ነይራ። ነታ ቴሌፎን ናብ ጁባኣ መሊሳ ካልኣይቲ ጁባኣ ሃሰስ ኢላ ሞባይል ኣውጸታ። ቁጽርታት ናይ ሃርሞኒ ረኺባ ምልክት ጻውዒት ጠዊቓ ቴሌፎን ናብ እዝና ከተጸግዓ ከላ ሄርሞን ካብ ታክሲ ወሪዳ ህሩግ በለታ። ኮኾብ በጊላ ሰንበደት። ፊታ ትመጽእ ዝነበረት ሄርሞን ድማ ኣራግጻ ኣእጋራ ኣስሕል ኣቢላ የዕንታ ኣፍጢጣ ናብኣ ገጻ እንዳሰጎመት መጸት። ፍናን ኣብ ኣፍ ደገ ገዝኡ ነዊሑ ኮፍ ኢሉ፣ መሬት እንዳመሰየ እዋን ዘይብሉ ይኸውን ነይሩ። ተጸብዩ ማዕርግ ግን ክመጾ ኣይከኣለን። ኣብ ዘለዎ መንደቕ ርእሱ ኣጸጊዑ በይኑ እንዳሓሰበ ተታኸሰ። እቶም ሰረቕቲ ብማዕዶ ምስ ረኣይዎ ሕጂ ደቂሱ ይኸውን እዩ ተባሃሃሉ። ጭፍላቕ መሪሕዎም ናብቲ ገዛ እንዳ ማዕርግ ሰጎሙ። ኣብ ልዕሊ ፍናን ምስ በጽሑ ፍናን ድቃስ ክወስዶ ፈዚዙ ጸኒሕዎ እምበር ኣይደቀሰን ነይሩ። ምስ ረኣዮም ሰንቢዱ ካብ መሬት ሓፍ ኢሉ ተስአ። ካብ ኩሎም ድልድል ዝበለ ነብሲ ዝነበሮ ከረው ኣቢሉ ሓዞ። እቶም ክልተ ድማ ማዕጾ ክኸፍቱ ጀመሩ። ፍናን ፈንጠርጠር ምባል ኣይገደፈን። ንፍናን ስሒቦም ናብ ውሽጢ ገዛ ኣትዮም ነቲ ገዛ ዓጸውዎ። ገመድ ገይሮም ኢዱ ኣሰርዎ። ብጨርቂ እውን ኣፉ ዓበስዎ። ከእዊ ዋላ እንተፈተነ ኣይክእልን እዩ። በቲ ወዲ እውን ስለ ዝተዓብለለ ብዙሕ ሓይሊ እውን ስለ ዘይብሉ ክፍንጽግ ኣይክእልን እዩ። ዋላ ሓንቲ ክገብር ኣይከኣለን። ጭፍላቕን ካልኣዩን ኣትዮም ነቲ ገዛ ኩሉ ግምጥልጥል ኣበልዎ። ዋላ ሓደ ፈኲስ ንብረት ግን ክረኽቡ ኣይከኣሉን። ጭፍላቕ ናብ ፍናን ቀሪቡ ኣፍጢጡ ዓይኑ እንዳጠመተ፣ "ኣበይ ዲኻ ኣሎ ሰልዲ ናይ ማዕርግ?" ሰልዲ ዝቕመጠሉ ቦታ ክሕብሮ ኣፈራርሖ። ፍናን ናይ ማዕርግ ዝቕመጠሉ ቦታ ስለ ዘይፈልጦ ዋላ እውን እንተሃረምዎ ክፈልጦ ኣይክእልን እዩ። ኣብ ኢዶም ላፕቶፕ ናይ ማዕርግ ከም ዘየላ ርእዩ ቀሲኑ ነይሩ። ሰራቒ ንሰራቒ ይፈልጦ ከም ዝበሃል ንርእሲኡ ሰራቒ ስለ ዝነበረ ኩሉ ሲስተሙ እውን ስለ ዝፈልጦ ናብኦም ክኸይድ ከሎ ክከታተልዎ ከም ዝኽእሉ ስለ ዝገመተ እቲ ክስረቕ ይኽእል እዩ ዝበሎ ንብረት ኣብ ዘይርከብ ቦታ እዩ ኣቐሚጥዎ ነይሩ። ብፍላይ እታ ላፕቶፕ ኣብ ናይ ጨርቂ ፍርናሽ ትሕቲ ፍርናሽ እዩ ኣቐሚጥዋ ነይሩ። ኩሎም ዝደለይዎ ገንዘብ ስለ ዘይረኸቡ ሓሪቖም ንፍናን በብኢዶም ሃረምዎ። ፍናን ኣብ ኣፍ ደገ ደው ኢሉ ስለ ዝነበረ ጭፍላቕ ምስ ሕርቃኑ ንደገ ክወጽእ ክብል ንፍናን ደፊኡ ኣውደቖ። ገዛ እንዳ ማዕርግ ነዊሕ ኣስካላ ስለ ዝነበሮ ፍናን ካብ ላዕሊ ናብ መሬት ብድሕሪት ርእሱ ወደቐ። ከም ዝተሃሰየ ምስ ረኣይዎ ካብቲ ቦታ ሃዲሞም ተሰወሩ። ፍናን ከኣ 30 ደቂቕ ይኸውን ኣብ ደገ በይኑ ተደርበየ። ናይ ሰዓት 10 ካብ ስርሑ ዝኣቱ ጎረቤት ማዕርግ ዝነበረ መንእሰይ ወዲ መጺኡ ገዛ እንዳ ማዕርግ ጋህ ኢሉ ስለ ዝረኣዮ ናብኡ ቅርብ ተበለ። ፍናን ኣፉ ተዓቢሱ፣ ኣእዳዉ ተኣሲሩ፣ ኣብ መሬት ወዲቑ ረኣዮ። ተጓይዩ ገዛ ዓጽዩ ሒዝዎ ናብ ህጹጽ ሕክምና ከደ። ኮኾብ ኣብ እዝና ዝነበረት ሞባይል ናብ ጁባኣ የእትያ መሊሳ ናብ ማዕርግ ጎየየት። ነታ ክፍሊ ማዕርግ ዝነበረላ ሓፍ ኣቢላ ሒዛታ ክትስወር ኣይምጸልአትን። ከመይ ገይሩ እሞ ክኾነላ? ክኸውን ዘይክእል ነገር እዩ። ሄርሞን መጺኣ ክትመልሳ ደለየት። ኣይትኣትውኒ ግን ኣይትብላን እያ። ንሄርሞን ካብ ግዜ ቁልዕነታ እያ ትፈርሓ። ኣብ ጎኒ ማዕርግ ኮፍ ኢላ ኢዱ ሒዛ ኣብራኻ ፈጥፈጥ ክብል ይደሊ ስለ ዝነበረ ክትቃለሶ እንዳፈተነት ኮፍ ኢላ ተጸበየት። ሄርሞን ሓቲታ ነታ ክፍሊ ረኺባታ። ኣብ ኣፍ ደገ ናይቲ ክፍሊ ደው በለት። ንኮኾብ ስለ ዝረኣየታ የእጋራ ኣልዒላ ብህድኣት ናብታ ኮኾብ ዝነበረታ ቦታ ቀረበት። ንኮኾብ ኣይጠመተታን። የዒንታ ናብ ማዕርግ ጥራይ እያ ተኺላተን። ሄርሞን ናብ ማዕርግ ቀሪባ ኣብራኻ ናብ መሬት ኣውሪዳ የእዳው ናይ ማዕርግ ካብ ኮኾብ ቦግ ኣቢላ መንጢላ ናይ ይምሰል ንብዓት እንዳኸዓወት ንማዕርግ ቃላት ኣውጸትሉ። ካብ ልባ ግን ኣይኮነን። ውሽጣ ህልኽ ናይ ኮኾብ እዩ ተመሊኡ ነይሩ። ማዕርግ ክሳብ ሞት ክበጽሕ ከም ዝኽእል ኣይትግምትን እያ። ከም ዝተራ ሕማም ዝሓመመ ትስእ ዝብል እዩ ዝመስላ ነይሩ። ኮኾብ ግን ካብቲ ቦታ፣ ካብ ዙርያ ናይ ማዕርግ በየን ትርሕቕ እዩ ቀንዲ ሓሳባ። የእዳው ናይ ማዕርግ ጨቢጣ ስራሓ ጀመረት። ማዕርገይ፣ ኣኽ፣ ኣነ ደኣ ዘይፈለጥኩ። ጉያነ ለኪማትካ ምሽ? ካብ ዝፈራሕኩ ኣይወጻኹን። ማዕርገይ ነጊረካ እንዴ? ዘዋርያ፣ ካብኣ ርሓቕ፣ ሓንቲ ትጠቕመካን እያ ምሽ ኢለካ። ሻሂ ክንሰቲ ከለና እኮ ነጊረካ ነይረ። ማዕርገይ ረሲዕካዮ ዲኻ? በጃኻ እባ ኣለኹ በለኒ። ሻሂ ዝሰተናሎም ካፈታት፣ ዝደቀስናሎም ሆቴላት እኮ ናፊቖምኻ ኣለዉ ማዕርገይ። በጃኻ እባ እዚ ዘርኣኻዮ ፍቕርኻ መጺኻ ኣለይ መለይ በሎ። ሄርሞን ዕላማኣ ንኮኾብ ንምሕራርን ምሕራቕን ጥራይ እዩ። ከም ሓሳባ ድማ ኮኾብ የዒንታ ብሓንሳብ ደም ሰረበ። ውሽጣ ሓዊ ተዘርኦ። ካብ ዝነበረቶ ተሲኣ ክትወጽእ ኣይደለየትን። ምሉእ ብምሉእ እቲ ሄርሞን ትብሎ ዝነበረት ሓቂ ክኸውን ከም ዝኽእል ግን ግምታ ነይሩ። ምኽንያቱ ማዕርግን ሄርሞንን ብሓንሳብ ርእያቶም እያ። ተራ ምርኣይ እውን ኣይኮነትን ርእያቶ። ሄርሞን ጨጉሩ እንዳነገፈት ኣፍ ንኣፍ ተዋሂቦም ከዕልሉ ናይ ቀረባ ትዕዝብታ እዩ ነይሩ። ዝደቀስናሎም ሆቴላት ትብል ሓረግ ናይ ሄርሞን ንኮኾብ ብሓንሳብ እዛና ዓጽያ ርእሳ ስሒታ ድንግርግር ከም ዝብላ ገበረታ። ርእሳ ደጊፋ ተሲኣ ክትወጽእ ሄርሞን ተሲኣ መጺኣ ኣብ ቅድሚኣ ደው ኢላ ከተረታ። ኮኾብ፣ ናይ መወዳእታ ክነግረኪ እየ። እንታይ ጌርኪ? እዚ ወዲ ዘይትምሕርዮ? ክትፈልጢ ብሰንክኺ እዚ ሓደጋ ወሪድዎ። ክልተ ዓይኒ የለን። ባርጢ ሒዝኪ ካብ ህይወትና ተሰወሪ። ሰላምና ኣይትዝረግልና። ሕጂ እውን ካብዚ ሕክምና ሰላሕ ኢልኪ ምጥፋእ ትሕሸኪ። ማዕርገይ ባዕለይ ከኣለ እየ። ሕራይ ክኸደልኪ እየ። ግን ሄርሞን፣ ማዕርግ ብሰንከይ ኣብ ከምዚ ደረጃ ወዲቑ ኣነ እንታይ ገይረ እየ? ንሲ ይፈለጥኩን። ማዕርገይ ከ ኣይትበሊ። ማዕርገይ ይጽናሓልካ ሕራይ። ማዕርግ በሊ። ኣይትሓፍርን ዲኺ? ኪዲ ጥፍኢለይ። ኣብ ጎኒ ማዕርግ ኮፍ በለት። ኮኾብ ድማ የጋራ ዝሕል ኣቢላ ንደገ ወጸት። ኣብ ኮረድዮ ፈዘዝ ኢላ የማን ጸጋም ትጥምት። ዘወር ትብል። ንገዛኣ ክትከይድ ደለየት። ነርስ ድሕሪ ገለ ሰዓታት ማዕርግ ከም ዝበራብር ስለ ዝነገረታ ግን ሄርሞን ጥራይ ኣብ ጎኑ ክትጸንሕ ኣይደለየትን። ኣብ ሓደ መንደቕ ተጸጊዓ ርእሳ ደጊፋ ንብዓታ ከዓወት። ኣቐዲማ ዝጠወቐቶ ቁጽርታት ናይ ሃርሞኒ ደዊላ ክትነግሮ እሞ ምኽሪ ሂቡ ከዕርፋ ደልያ ደወለትሉ። እታ ሞባይል ኣብ እዝና ጸግዕ ምስ ኣበለታ ክትድውል እንዳተጸበየት ሓድሽ ሓደጋ ዘጋጠሞ ሰብ ክኣቱ ሓኻይም እውን ሸበድበድ ክብሉ ተዓዘበት። የዕንታ ንዕኦም እንዳረኣየት ሞባይላ ክትጽውዕ ተጸበየት። ክቡራት ሰማዕቲ፣ መበል 11 ክፋል ዛንታ ሃይስኩል ኣብዚ ትዛዘም። ከም ቀደምና ግምታትና ንጽሓፍ። ዝመጸኒ ዘሎ ግምታት እውን ኣዝዩ ደስ ዝብል እዩ። ማዕረ ክንደይ ዛንታ ትከታተሉ እውን ይርዳእኩም ዘርኢ ስለ ዝኾነ ኸዓ ካብ ልቢ እየ ዘመስግን። ረቡዕ የራኽበና። ክሳብ ሽዑ ግን ኣብ ዘለናዮ ሰላም።